ሰላም፣ ሰላም ዓለይኩም ክቡራት ኣሕዋት። ሎማዓንቲ ቅልል ዝበለት ኬክ ማለት እዩ፣ ፎርኖ ደየድልያ ኬክ፣ ዝሕልቲ ኬክ ሒዘ መፅየ ኣለኹ። ቅድሚ ምጅማርና እቶም ሳብስክራይብ ደይገበርኩም ዘለኹም ኣብ ታሕቲ ላ ቀያሕ ንዓ ጠውቕዋ፣ ከምኡ እውን እታ ቃጭል ጠውቕዋ፣ ደውረድክዎ ቪድዮ ክመፀኩም ማለት እዩ። እቶም ካልኦት እውን ላይክ ኮመንት ኣይትሕመቑ። እምበኣር ንሎማዓንቲ ደድልዩና ነገራት ቀሪበ እዮም ዘለኹ። ሽዕርያ ፓኪስታን እያ ከድልየና እዩ፣ እዚ ማለት እዩ። እንዳ ዓረብ ክንረኽቦ ንኽእል ኢና፣ ኣብ እንዳ ሂንዲ እውን ክንረኽቦ ንኽእል ኢና። ረቐቕ ዝበለ እዩ። ከምቲ ሓደ ሽዕርያ ኣይኮነን ማለት እዩ፣ ረቂቕ እዩ እዚ። ከምኡ እውን ብሽኮት ቀሪበ ኣለኹ። ፍርቃ ዳርጋ ናይዚኣ እየ ክጥቀመላ፣ ኩሉ ኣይኮነን። ከምኡ እውን ክሬም ካራሜል ማለት እዩ። እዚ እውን ኣብ እንዳ ዓረብ ድኳን ዋላ እውን ኣብ ደለናይ ዓድታት ይርከብ እዩ ብድኾነ ማለት እዩ። ሓንቲ ማንካ ጸባ ኒዶ ቀሪበ ኣለኹ። እዚ ከዓ እንታይ ይበሃል ማለት እዩ፣ ማርጋሪን፣ ሓንቲ ማንካ ሽኮር፣ ቁሩብ ቫኒልያ፣ ከም ኣድላይነቱ ከዓ ንውስኸሉ ማለት እዩ። እንድሕር ሽኮር ንፈቱ ኮይንና፣ ከምኡ እውን እዚ ክሬም ናይ ቶርታ ንጥቀመሉ ክሬም ማለት እዩ። ቀሪበ ኣለኹ ሓንቲ ኩባያ በዚኣ፣ ሊትሮ ጸባ ኣድልየና እዩ። ከምኡ እውን እዚ ኬሪ ማለት እዩ። እዚ እውን እንዳ ዓረብ ንረኽቦ ኢና። ሸሞንተ ሓባ ቀሪበ ኣለኹ ማለት እዩ። ናብ ኣሰራርሓ ክወስደኩም እየ ሕጂ፣ ከመይ ጌርና ንሰርሓ። ሕጂ እምበኣር እዚ ሽዕርያ ኣቢለ ቁሩብ ኣድኪመ ማለት እዩ። ሕምሽሽ ሕምሽሽ ኣቢለ ኣብ ድስቲ ገምጢለ ኣለኹ። ሽዑ እዚ ማርጋሪን ከነእትወሉ ኢና። ቁሩብ ክንሕምሶ ማለት እዩ። ኢድና ክንፈሊ ይብልና፣ ይሓርር እዩ ቀልጢፉ። ኣቢልና ከምዚ ጌርና ንሕምሶ። ቀስ እንዳበልና እንዳካወስና ማለት እዩ ንሕምሶ። ኣብዚ ክንጥንቀቕ ኣለና፣ ቆልዑ ምሳና ከይህልዉ። ጥርጥር እዩ ድብል እቲ ሽዕርያ። ጥንቀቕ ኢልና ዋላ ንዓና እውን ዓይንና። ከምኡ እውን ሕጂ እታ ሊትሮ ጸባ ግምጥላ ማለት እየ ብድስቲ። ነታ ክሬም ካራሜል ማለት ኢና ክንገብር፣ እቲአን ክልቲአን ክሬም ካራሜል ክነእትወን ናብኡ። ምኽንያቱ ንሓንቲ ክሬም ካራሜል ፍርቂ ሊትሮ እያ ትወስድ። ስለዚ ሊትሮ ተጠቂመ ከምዚ ጌርና ካዊስና ማለት እዩ። ኣብ ህድእ ዝበለ ሓዊ ካብ 5 ክሳብ 10 ደቂቕ ንገድፎ ማለት እዩ። ቁሩብ እዚ እውን ኢድና ክንፈልየሉ ይብልና፣ ክሓረና ወይ ክዕንኩረና ስለ ዝኽእል ማለት እዩ። እዚኣ ሽዕርያና ከዓ ሕጂ ትሕመስ ኣላ። ቀስ እንዳበልና ንሕምሳ ኢና ማለት እዩ። ሕጂ እምበኣር ሓሚሳ ኣላ። እዚ ወርቃዊ ሕብሪ ምስ ሃበና ማለት እዩ፣ ክነጥፋ ኢና። ኣብዚኣ ክንግምጥላ ኢና ማለት እዩ። ዘዳለናዮ መትሓዚ ኣብ ፍሪጅ ዝኣቱ ማለት እዩ። ሕጂ ኣነ ንኣሽቱ ከላይ ክጥቀም እየ። ከም ደስ ዝበለና ኣብ ንኣሽቱ ጥራይ እውን ክንገብሮ ንኽእል ኢና ማለት እዩ። እዚኣ እውን ቀሪባ ኣላ። ሕጂ ገምጢለየን ኣለኹ ማለት እዩ። እተን ሽዕርያ ከምዚ ጌርና ቁሩብ ኣብ ለውሰድ ኣብል ኣብል ነብሎ ማለት እዩ። ስጥጥ ስጥጥ። ኣብዚአን ንኣሽቱ እውን ገይረ ኣለኹ። ሕጂ እቲ ካስተር፣ እቲ ሶሪ፣ ክሬም ካራሜል ኣብ ልዕሊ ነፍስሶ ማለት እዩ። ቁሩብ ኣስቲ ኣስቲ ነብሎ ካብቲ ክሬም ካራሜል። ሽዑ እዚአን ብሽኮቲ ክንርስርሳ ኢና ብላዕሊ ማለት እዩ። ከምዚ ጌርና እቲ ብሽኮቲ ረስረስ ነብሎ፣ ቁሩብ ጽቕጥ ጽቕጥ ከዓ ነብሎ። እቲ ምእንቲ ክሰቲ ካብቲ ክሬም ካራሜል ኣይነቕጸና። ሕጂ እምበኣር ኣብዚኣ እታ ክሬም ቀሪበያ ነበርኩ፣ ገምጢለያ ኣለኹ። ከምኡ እውን ጸባ ኒዶ ሓንቲ ማንካ ዓባይ ማለት እዩ፣ ማንካ መብልዒ፣ ከምኡ እውን ሽኮርን ቫኒልያን። ሓንቲ ማንካ ሽኮር እየ ተጠቂመ። ንውስኸሉ እውን ንኽእል ኢና ንፈቱ ተኾይንና። ከምኡ እውን እዚአን ኬሪ ሸሞንተ ሓባ እትወን ኣለኹ ማለት እዩ። ጌርና ኩለን ኣእቲና ብሓደ ንሃርሞ ኢና ማለት እዩ። ቁሩብ ብዙሕ ኣይወስድን እዩ፣ ቁሩብ ደቃይቕ ማለት እዩ። ክሬም ፓውደር እውን ክንጥቀም ንኽእል ኢና እንድሕር እዚ ፈሳሲ ዘይረኸብና። ሕጂ እዚኣ እተን ጅብና፣ ጸባ ኒዶ፣ ሽኮር፣ ቫኒልያ፣ እታ ክሬም ኣእትየን ኣለኹ ማለት እዩ። ክወቅዐን እየ። ሕጂ እምበኣር ወቂዕናየን ኣለና። ኣብ ልዕሊኣ ከነፍሰን ኢና። ኣብዚአን ንኣሽቱ እውን ገብረለን እየ ቁሩብ ማለት እዩ። ሕጂ ከምዚ ጌርና ስጥጥ ስጥጥ ነብሎ፣ ናብ ኩሉ ነብጽሖ ማለት እዩ። እቲ ክሬም ንኩሉ ከም ዝሽፍኖ ጌርና ነቲ ብሽኮቲ። ሕጂ እዚ ምስቲ ክሬም ካራሜል ዝጸንሕ ማለት እዩ ኣሎ። ከምዚ ጌርና ብልዕሊኡ ንሽልሞ። ተደሊና እውን ቸኮሌት ፈሳሲ ተሎ ክንሽልሞ ንኽእል። ከምኡ እውን ካካው፣ እሱ ምርጫ ናህና ኸውን ማለት እዩ። ከምዚ ጌርና ቁሩብ ነብሎ፣ ሕውስውስ ነብሎ ማለት እዩ። ከምዚኣ ጌርና እዚኣ ሕጂ ፍሪጅ ተወሓደ 3 ሰዓት 4 ሰዓት ጸኒሓ። ናይዚኣ ጽቡቕ ነገር ሰሪሕናያ ክንሓድር ንኽእል ኢና። ንጽባሒቱ ጋይሽ ተለውና ኣይንሽውሸርን ማለት እዩ። ሰሪሕናያ ንሓድር፣ ኣብ ፍሪጅ ነሕድራ ንኽእል። ከምኡ እውን ኬክ ደኣብየና ብዙሓት ሰባት ኣለና። ኣነ ሓንቲ ካባኻትክን እየ ነይረ፣ ይወድቀና ማለት እዩ። ክሳብ ነጽርዮ በዚ ከምዚ ጌርና ክንጥቀም ንኽእል ኢና ማለት እዩ። ከምኡ እውን ጥዕምቲ እያ፣ ብዙሕ ሽኮር እውን የብላን። ከምዚኣ ጌርና ናይ ሎማዓንቲ ስራሕና ወዲና ኣለና ማለት እዩ። ኣብ ካልእ ቪድዮ ብኻልእ መግቢ ብኻልእ ሓሳብ ክሳብ ንራኸብ ንሎማዓንቲ ገድፈኩም። እዚኣ ነይራ ማለት እዩ። ኣብ ደለኹሞ ሰላምን ቅሳነትን። ቻው።